سلام كميتم سيكبرا سمعتنا بهرميني ميديا نلوم ربع عسرت وشوعت حملة تدالو حصرت وانا وزينتا تاسعبنا خنقرب لكمينا نمكتالكم من عدمنا بقند نقطاتهم كنفلم مينستر إيميغريشن شودن ماريا مالمستينغاد بزوري حقتات فيزا حبرة أوروبا زيادة متحبار كيقبر صاوعيت مغربة أقلقلت بيت ماسرتنا مكرون شودن قطرنا يتم بتحت قيد زركبو هصاناتن منسياتن الناوسخ بممصو زيادة ممهرانن تقوص أصرت تمرتن كقصر يدل مهلاو مقلاصو مرحت نروي زي حالف سنبت مسكالوت مرحت هاجرات بمخنة ياب لعلي بريزيدنت أمريكا نبر دونالد ترامب زي تخايد فتن قتلت بتر مخنانم كمون بيت صحفة ستاتستكس نروي SSB زي حالف ربع بزوصو صبصب اب نروي واغاتا تاقوحي وسوق كانتولو خندت زي تفرهو غنا يكونن كبل مغلاصون قالوتن زيناتات حيزنا لكم قريبنا لنا نمكتالكم دقيمنا نعدمنا حجي بقطتا ناب زرزراتهم مينستر إيميغريشن شودن ماريا مالمستينغاد أبزري حقتات فيزا حبرة أوروبا زيادة متحبار كقبر تصاوعي تقريبا اتي ناب كوميشن أوروبا زغربة طلب بمينستر قديات وصاي توبياس بيلسترومن مزان مينسترات نورديكنون أبز تختم دبدابي تتحعيز غريب زلم نزل تصاوعي كقبر مخنيات زخون زلو كابع عقن العلي بزحات حاتت عقبة ناب حبرة أوروبا بحقه من قدي كابتن بزي فيزا ناب تزوبا زيتو هاجرات ناب هاجرات نورديك يوحزو بمهلاهم يكتبل ماريا مالمستينغاد وسيخة قليت علم أقلقلت بيت ماسرتنا مكرون شودن قطر نايتو ما بتحت قيد زركبو هصاناتن منسياتن الناوسخ بممصو زيادة ممهرانن تقوص أصرتن كقطر يدللهم أما الهاجر توسخ سلسة ممهرانن 28 تقوص أصرت تمرتن كقطر مخانم تأقلقلت حبيرلهم أب ستوكولم كبابي كونغ شولمان أب زركب مأكل مأسري كرومبري أب مويا ممهرنات سرح شارلوت نيلن تنهافتا سرحهم أب تحت قيد نزركب هصانات لوتيا تحساسب خمتي إلى خمت أمن تزرب بخال زينا دهساس مدري شودن ديجيتالو أقلقلوتو خعصو دحرموسانو حيالو بروجكتاتن تقاريط أمهلاهم يقلص علم حجي كلو حابريتان سنداتن كاب دهساس مدري بمانوال يكايد مهلاو درجة خلطة ورحي زخون ناي متصباي جيزون يحتت مهلاو تحبيرهم دهزاس مدري ميستراوي حابريتاتات مينستر مكلخال بما بيلو خمزركة مستقاهدة ديجيتالاو أقلقلوتو مقراصو زفلاتيهم مرحت نوروي زي حلف السنبت مسكالوت مرحت هاجرات بمخان نتياب لعلي بريزيدنت أمريكا نبر دونالد ترامب زي تخايد فتنا قتلت بترخونينهم ترامب بمبزحتهم نرويجاوያን ተፈታው እኳ እንተዘይኮነ ኣብ ልዕሊኡ ከምኡ ዝበለ ጎነፅ ምፍጻም ግን ኣብ ልዕሊ ስርዓተ ዲሞክራሲ መጥቃዕቲ ምግባር ኢሎም ከም ዝኣምኑ ገሊፆም ኣለዉ ክልቲኦም ቀዳማይ ሚኒስትር ዮናስ ጋር ስቶርን ሚኒስትር ጉዳያት ወፃኢ ኤፕሰን ባርት ኤደንን በቲ ፈተነ ቅትለት ዝተሰምዖም ስምባደን ኩነነን ሽዑ ንሽዑ ምግላፆም ዝፍለጥ እዩ ስቶረ ነቲ ኣብ ልዕሊ ትራምፕ ዝተፈፀመ ጎነፅ ኣብ ልዕሊ ስርዓተ ዲሞክራሲ ባዕሉ ዝተዋደደ መጥቃዕቲ እዩ ድሕሪ ምባል በቲ ተግባር ምሕዛኑ ገሊጹሎም ሚኒስትር ጉዳያት ወፃኢ ኑሮ የነበር ዋና ጸሓፊ ኔቶ የንስ ስቶልተንበሪ ኣብ ማሕበራዊ መራኸቢታት ኣብ ዝለጠፈ መልእኽቲ ብፈተነ ቅትለት ትራምፕ ከም ዝሰንበደ ገሊጹሎም ስቶልተንበሪ ኣብ መልእኽቱ ትራምፕ ቀልጢፉ ክሓዊ ይምነየሉ ቀልበይ ምስቶም ዝተጠቕዑ ኢሉሎ ንሱ ወሲኹ ነዚ መጥቃዕቲ ኩኑነ ፖለቲካዊ ዓመፅ ኣብ ዲሞክራሲያውያን ሃገራት ቦታ የብሉን ክብል ብኣጽንኦት ገሊጹሎም ስቶልተንበሪ ወሲኹ ዝሓለፈ ሰሙን ጥራይ ኣብ ዋሽንግተን ዝተረኸበ መሓዙት ኔቶ ናጽነትናን ክብርታትናን ንምክልኻል ብሓባር ደው ኢለን ኣለዋ ክብል ገሊጹሎም ብኻልእ ዜና ኣብ ኤኳዶር ዝርከቡ ኣብ ምሽታት ዕፀ ፋርስ ዝሰልጠኑ ኣኽላባት ኣብ ጽዕነት ባናና ተሓቢኡ ናብ ሃገር ክኣቱ ተሓሲቡ ዝነበረ 6.23 ቶን ኮካይን ከም ዝረኸቡ ፖሊስ ገሊፆም እቶም ኣኽላባት 5630 ብጻዕዳ ንጥረ ነገር ዝተመልአ ፓርሰላት መሓዞም ድሕሮም ድማ እዞም ባእታታት ኮካይን ከም ዘለዎም ከም ዘረጋገፁ ገሊፆም ኣለዉ እቲ ጽዕነት ናብ ጀርመን ዝዓለመ እዩ ነይሩ ዝበሉ እቶም ሰብ መዚ ኣብቲ ዝኸደ ቦታ እንተዝበፅሕ $224 ሚልዮን ዋጋ መውፅእ ነይሩ ክብሉ ወሲኾም ሓቢሮም ኣለዉ ድሕሪ እቲ ርኽበት 5 ሰባት ኣብ ቀይዲ ከም ዝኣትዉ ቤት ጽሕፈት ዋና ዓቃቢ ሕጊ ኤኳዶር ኣመልኪቱሎም እቶም ጥቕላላት ኮካይን ኣብ ትሕቲ ንሰደድ ዝተመደበ ሳጹናት ባናና እዮም ተሓቢኦም ነይሮም
ሓደ ካብቶም ምስቲ ምርካብ ዕፀ ፋርስ ብዝተኣሳሰር ኣብ ትሕቲ ቀይዲ ዝኣተዉ ወኪል ፅዕነት ናይቲ ኩባንያ ሰደድ ኮይኑ ኣኽበርቲ ሕጊ ኣብቲ መርመራ ተረኺቡ ከም ዝነበረን ኣስማት ናይቶም ካልኦት 4 ጠርጡራት ንሰበስልጣን ከም ዝሃቡን ሓቢሮም ኣለዉ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ቤት ጽሕፈት ስታትስቲክስ ኖርዌይ ኤስኤስቢ ዝሓለፈ ረቡዕ ኣብ ዘውፅኦ ጸብጻብ ዋጋታት ኣብ ወርሒ ሰነ ብማእከላይ ገምጋም ዝተመሳሰለ ወርሒ ናይ ዓሚን ክወዳደር ብ2.6 ሚእታዊት ከም ዝወሰኸ ገሊጹ። እዚ ድማ ኣብ ዝሓለፈ 3 ዓመታት ዝወሓደ ወሰኽ ሚእታዊት ኮይኑ ካልእ ዋጋታት ኣቑሑ ይሓስር ምህላው ዘርእዩ ተባሂሉ ኣሎ። እዚ ይኹን እምበር ሸማቶ ኣብ ድኳናት መግቢ ዝለዓለ ዋጋ ይኸፍሉ ምህላዎም እዩ ዝግለጽ። ዋጋታት መግቢ ኣብ ወርሒ ሰነ ብተወሳኺ 4.9 ሚእታዊት ምውሰኹ እዚ ድማ ኣብ ከም በዓል መኒ ዝኣመሰለ ዓበይቲ ድኳናት ብንጹር ከም ዝረአዩ ዝግለጽ። ዋጋታት ካብ ንእሽቶ ድስቲ ፐርሰሜሎ ክሳብ ጽማቕ ኣፕልን ሚልክን ክውስኽ ተራእዩ። ሜኒውን ሕጂ ንሓንቲ ፕላስቲክ ናይ ቦርሳ ዕዳጋ 5.50 ኖር ክሮና ይሓትት ኣሎ። እዚ ድማ ካብ ናይ ዓሚ ብ4 ኖር ክሮና ዝልዕል እዩ። ሜኒን ካልኦት ሓያሎ ድኳናትን ብዋጋ 2 ተመሳሰልቲ ኣቑሑ ን3 ተመሳሰልቲ ኣቑሑ ምቕራብ ዝበሃል ኣገባብ ይጥቀሙ እኳ እንተለዉ ዋጋ ነፍሲ ወከፍ ኣቕሓ ግን ክሳብ 10 ሚእታዊት ወይ ልዕሊኡ ወሲኹ ስለ ዘሎ ሸማቱ ሕሳባን በዓሎም ብጥንቃቐ ክገብሩ መተሓሳሰቢ ቀሪቡሎ። ገለ ኣፍረይቲ ስጋ ኖርዌይ እውን ኣብ ውልቃዊ ዕሹጋት ስጋ በጊዕን ስጋ ከብትን ዋጋ ምቕማጥ ከም ልማድ ገዲፎም ኣለዉ። በዚ ድማ ሸማቱ ኣብ ግሮሰሪ ዋጋ 1 ኪሎ ብምሕሳብ ዋጋ ዕሹኽ ክንደይ ምዃኑ ክቕምሩ ተገዲዶም ኣለዉ። ብመሰረት ጸብጻብ ኖርዌይ ቱዴይ እምበር ክቡራት ሰማዕትና ብሃርሜኒ ሚድያ ንሎሚ ረቡዕ 17 ሓምለ ዝተዳለዉ ሓፀርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምጽናሕኩም ኣዚና እናመስገንና ብዚ ንሰናብተኩም ሰላም።